ብዙሓት ሰባት ድሕሪ ምምጋቦም ከም ልምዲ ኣብ ሳሎን ኮፍ ወይ ኣብ ዓራት ጎቦ ይኾኑ። እዚ ግን እቲ ሓደገኛ ክንገብሮ ዘይግብኣና ጌጋ እዩ። ናይ ጥዕና ተመራመርቲ ከም ዝብልዎ፣ እዚ ልምዲ እዚ ኣዝዩ ሓደገኛ ምዃኑ ይገልጹ፣ ንጥዕና እውን ኣብ ሓደጋ የእቱ። ኣብዛ ቪድዮ እዚኣ ሽዱሽተ ነገራት ፈጺምካ ድሕሪ ምምጋብካ ክትገብሮ ዘይግብኣካ ከካፍለኩም። ቁጽሪ 1፣ ምትካኽ ሽጋራ። ብሓፈሻ ምትካኽ ሽጋራ ንጥዕና ሕማቕ እኳ እንተኾነ፣ ብፍላይ ግን ድሕሪ ምምጋብካ ምስ ዝኸውን 10 ግዜ ዕጽፊ ዝገደደ ቀታሊ ይኸውን። እወ፣ ምትካኽ ሽጋራ ድሕሪ ምምጋብ ኣዝዩ ሓደገኛ እዩ። ብዓቢኡ ሽጋራ ዘይምትካኽ። ግድን ወልፊ ኣለኒ ትብል ተኾንካ ግን ድሕሪ ምምጋብካ ንሰዓታት ክትጸንሕ ይግባእ። ኣብ ሽጋራ ኒኮቲን ዝበሃል ንጥረ ነገር ምስ ኦክስጅን ዝመሳሰል ስለ ዝኾነ፣ ነብስና ድማ ንምሕቃቕ መግቢ ኦክስጅን ብጣዕሚ የድልዮ። ስለዚ እዚ ኒኮቲን ዝበሃል ብቐሊሉ ናብ ሙሉእ ነብስና ይዝራእ። ሳይንቲስት ብዘጽንዕዎ መሰረት፣ ድሕሪ ምምጋብካ ሓንቲ ሽጋራ ምስ ተትክኽ፣ ብሓንሳብ 10 ሽጋራ ከም ዘትከኽካ እዩ ዝሕሰብ። በዚ ድማ ናይ ሳምቡእን መዓንጣን ካንሰር የጋድዱ። ቁጽሪ 2፣ ድሕሪ ምምጋብካ ቀልጢፍካ ናብ ዓራት ምኻድ። ድሕሪ ምምጋብካ ኣብ ዓራት ጎቦ ምዃን ወይ ኣብ ሳሎን ኮፍ ምባል ናይ ብዙሓት ሰባት ልምዲ እዩ። እዚ ልምዲ እዚ ግን ንጥዕና ሓደገኛ እዩ። በሊዕና ምስ ንድቅስ ነብስና ብሓይሊ ነቲ መግቢ ከሕቅቖ ይቃለስ። እዚ ድማ ናይ ጨጎራ ሽግርን ከብዲ ምግጃፍን ናይ ደም ስትሮክ ከምጽእ ይኽእል። ቁጽሪ 3፣ ድሕሪ ምምጋብካ ሻወር ወይ ነብስኻ ምሕጻብ። እንተወሓደ 30 ደቂቕ ተጸቢኻ ናብ ሻወር ምኻድ እቲ ዝበለጸ እዩ። ንምንታይ እንተኢልና፣ ነብስና ንምሕቃቕ መግቢ ኣዝዩ ብዙሕ ሓይሊ ናይ ደም ዙረትን የድልዮ። እንተ ደኣ ውዑይ ሻወር ጌርና፣ ነቲ ዋዒ ናይ ቆርበትና ናብቲ ኖርማል ቴምፕሬቸር ንኽመልስ፣ ናይ ደም ዙረት ብምሉኡ ናብ ቆርበትና ይምለስ። በዚ ድማ ነብስና ነቲ መግቢ ንምሕቃቕ ኣዝዩ ይሽገር። ቁጽሪ 4፣ ድሕሪ ምምጋብና ሻሂ ምስታይ። ሽሕ እኳ ሻሂ ምስታይ ጥዕና እንተኾነ፣ ድሕሪ ምምጋብና ግን ብፍላይ ድማ ድሕሪ ድራር ኣብቲ ናይ ምሕቃቕ መግቢ ጣልቃ ምእታው እዩ። እቲ ምኽንያት ድማ ታኒን ዝበሃል ኣሲድ ኣብ ሻሂ ወይ ኣብ ቡን ስለ ዝርከብ ኣብቲ ናይ ምስሓብ ኣይረን ጣልቃ ይኣቱ። እዞም በዓል ሻሂ ቡን ንኣእምሮናን ጭዋዳታትናን ድኻም ንምእላይ ይጠቕሙ። እዚ ታኒን ዝበሃል ኣሲድ ምስ ነብስና ዝደልዮ ኣብ መግቢ ዝርከብ ኣይረን ፕሮቲን ይመሳሰል። በዚ ምኽንያት ድማ 87% ዋሕዲ ናይ ኣይረን የጋጥም። ውጽኢቱ ድማ ደም ዋሕዲ፣ ድኻም፣ ምፍዛዝ ዝኣመሰሉ የስዕብ። ቁጽሪ 5፣ ድሕሪ ምምጋብና ፍሩታ ምብላዕ። ፍሩታ ኣዝዩ ጠቓሚ መግቢ እኳ ተኾነ፣ ድሕሪ ምምጋብና ምስ ንበልዖ ኣዝዩ ሓደገኛ ይኸውን። ምኽንያቱ ፍሩታታት ብቐሊሉ ዝሓቁ መግቢ እዮም። ካብ ጨጎራ ናብ መዓንጣ ንኽበጽሑ 20 ደቂቕ ጥራይ የድልዮ። ብጀካ በናናን ተምርን ማለት እዩ። ፍሩታ ድሕሪ ምምጋብና ምስ እንበልዖ፣ ኣብ ክንዲ እቲ ግቡእ ግዜኡ ቀልጢፉ ሓቒቑ ዝኸይድ፣ ምስቲ ካልእ መግቢ ነዊሕ ይጸንሕ እሞ ይበላሾ። በዚ ድማ ከብድና ንሓምም። ቁጽሪ 6፣ ድሕሪ ምምጋብና ዝሑል ማይ ምስታይ። እቲ ምኽንያት ርዱእ እዩ። ድሕሪ መግቢ ብጣዕሚ ዝሑል ማይ ምስታይ ነቲ ናይ ምሕቃቕ ስርዓት ብግቡእ ኣይሕግዞን። ምኽንያቱ ነቲ መግቢ ስለ ዘትሮ፣ ስለዚ ለበጥ ዝበለ ማይ ምስታይ ዝሓይሽ እዩ። ነዚ ቪድዮ እንተፈቲኹምዎ፣ ንቐጻልነት ካልእ መሃሪ ቪድዮ በጃኹም ሳብስክራይብ፣ ሼር ምግባር ተሓባበሩና።